أبسونتنا زلوا وهايوتات كورونا فيروس كلا خلو يخل قبل حدش مصنعتي أرجاجي زلوا أب كتما بس رست مهرو مسخاخر كخنو يدلوا خمزلوا بوليس أب زوجة مجلسي أرجاجي زلوا دعنا هبل تخبطات التي مرب زي كاب ستوكهولم زمربرو مع كان زينا هرموني نلومي عصرت حدا لكاتيت كل تشعن عسران كل تنزدالو مسنادو زينا كندر استات بمقدام كقلب لكم مسكلهم مسارحتي يا بالسوري مسانا خصون حزو عدمكم محارب برهامي دحرزي مسقاقري ناب زينا مرحكم سناي مكتتال كورونا فيروس وهيوتات أكلاتنا كورونا فيروس بمحياش قدات كم زي هلو بمقبار كالوسو يخو اليوم كبل أبي يونيفرسيتي يتبوري زتقبر حدش مصنعتي حبيرو إذا حدش كورونا فيروس بوهيوتات ود سبتراي لؤم ويكا حسوم كخون زلو تقولو خمز ترائي بزبزحقن وهيوتات فيروس كورونا كالوسو خمز خلو نتصور حبريتا ترخيب الله إلوم إتم ززنعو زلو أب يونيفرسيتي يتبوري تقبر مصنعت خمز حبرو وهيوتات خابتين كوفيد 19 زسعب سارس كوفيد عزكلته زبها الفيروس بخمي ميوتيشن كم زمزولنا كم زنصره خفل تخيل الله እቶም ተመራመርቲ ነቲ ብ2020 ካብቶም ብኮቪድ 19 ዝሓመሙ ኣብ ኤውሮፓ ዝርከቡ ሕሙማት ኣብ ደም ዝተረኽበ 288 ሽሕ ዝኸውን ቫይረስ መርሚሮም ከም ዘለዉ እውን ኣነፂሮም ኣለዉ እቶም ተመራመርቲ ንድፊ ሚውቴሽን እቲ ቫይረስ ብምቕዳሕ ኣብ ውሽጢ እቲ ናይ ዋህዮታትና ናይ ውሽጢ ዋህዮታትና ዝርከቡ ካልኦት ፈሰስትን ብዝፈጥርዎ ንጥረ ነገር ክፈጥር ከም ዝኽእል እዚ ከዓ ናይ ምክልኻል ናይ متقعن كنت فتيرو كاب فيروس سونتنا ناي مكلخال عقمو خمزة زايدو خمزة نصرو تي مزنعتي أب زوزو مجلسي أنا تصير لهم أبز حلف سومنا بكتما فيستروس زتقبر زرفا بلعلى حدا بيت تمرتز تجمر مرمرا يغسل كمزلو بوليس ودن حبيرو له بوليس بزعبا زقود دايزي زيادة مساخر يناديو خمزلون مسارات تزوجوا حبريتها خابتهم طرطورات قبنياتات أبتي وان ناي زرفا وان بمدايا بالليفت نداتة كمان كله خلت تمهارو أوالد مستي حادة طرطور كم زنبرا زرقي مردي خمز رخبون مسؤول يقعزان زنبرا خلتي أنت مهارو دك أنستيو بقبل مفتسام زي ترتراقوا أنت هنا يقداس المسكرنة يدلها خمز اللوا بوليس مرمرتي حبيرهم هلو بوليس تمت كعتز فنو نابي كم زخدو زرعيو مسخاخر نمركابون كال سعري يكايدن يفتنن كم زلو خفلت تخيل الله حدهم كابتم مت كعتز فصو مساباتنا ماكل عداقا إيغور رغويو خمز تخولن تخالايقن أبتقى ماكل عداقا أبزركب كان دواباي كسور كم زخا عليه نكر حلف سوني كل تمن ساعات كتما فيستروس أبزركب بيت مرتب مئت أو كمبيوترات تمهارو بمسرع نمهدام أبزفتنو لوان بقديتا ماكينة خمن زعو خمز فتنون كمز تفلتن كلت يوم طرطرات أبغوصهم مشفن تتكيمهم من بارهم بوليس حبيرو لهم هارموني ميديا علت لدت مرعى ممرغتان كالوت أجدستي زخنو ناي فتو تخمن مغرب تخمن مدلاوات ناي انقع حقوسكمن انقع عبقعكمن ملأختتات انمم حللاف زخلكم مدب جميرنا خمزلنا بزقات أمزي نخلوكم تخطاتل تهارموني ميديا نحبر
ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ኣብያተ ምግብን መስተን ቀይድታት በመልዓሉ ዓብ ዜና እኳ እንተኾነት መልዓል እገዳን በይኑ ናይ ባዕሉ ጸገም ሕፅረት ጽቡቕ ክእለትን ተመክሮን ሰራሕተኛታት ሕፅረት ኣጋጢሞም ከም ዘሎ ሓቢሮም ድሕሪ መልዓል ኩሎም ማሕበራዊ እገዳታትን መምርሕታትን ኮሮና ተኸቲሉ ኣብ ኣብያተ መሸጣን ምግብን መስተን ሓያል ሕፅረት ብቑዓት ሰብ ተመክሮ ሰራሕተኛታትን ሕፅረት ከም ዘጋጠመ ግልጋሎት ዜና ሓቢሩ ኣሎ። እቲ ዛጌት ተራእዩ ዘሎ ሕፅረት ተመክሮ ብዘይብሎም ተማሃሮ መንእሰያት ክትካእ እኳ እንተተፈተነ ሙሉእ ፍታሕ ክርከበሉ ከም ዘይተኻእለ ከም ዝዝረብን ብሰንኪ 2 ዓመት ዝነበረ መምርሒ ለበዳ ኣዝዩ ከም ዝተሃሰየ ዝንገረሉ እዚ ዓውዲ ኣብ ውሽጢ 2 ዓመት ዝነበረ ኩነታት ለበዳ ብዙሓት ብቑዓት ሰራሕተኛታት ክጎድልዎ ከም ዝተቐሰበ ይንገር። መሰረት እቲ ሓበሬታ ሰዓታት መኽፋትን ምዕፃውን ብዝሒ ምቕባል ኣጋይሽን ዝኣመሰሉ ቀይድታት ኣብ ኣብያተ ምግብን መስተን ኣፀጋሚ ኮይኑ ከም ዝፀንሐ ዝፍለጥ ኮይኑ ብቁጠባዊ መዳይ ትካላት ተዳኺመን ሰራሕተኛታትን ከሰናብታ ስለ ዝፀንሓ ብዝተፈጥረ ሕፅረት ሕጂ እቲ ቤት ምግብን ሽክሽንን እንደገና ክኢላታት ዝኾኑ ስለ ዝጎደልዎ እቶም ሰራሕተኛታት ኣብቲ ሞያ ምህላዎም ኣጠራጣሪ ከም ዝኾነን ተመሊሶም ናብቲ ስራሕ ክምለሱ ዘሎ ተኽእሎ ኣዝዩ ፀቢብ ከም ዝኾነ ብዙሓት ወነንቲ ትካላት ኣብያተ ምግብን መስተን ይገልጹ ኣለዉ። ናይ ሕማም መልቀቂ ፍቓድ ካብቲ ለበዳ ንላዕሊ ዓብዪ ሽግር ኮይኑ ምህላው ሓደ ቆንስል ከተማ ኦስሎ ራይመንድ ጆንሰን ትማል ረቡዕ ኣብ ዝሃቦ መግለፂ ሓቢሩ ኣሎ። ንሱ ነቲ ርሕቀት ካብ ምሕላው ረቓሒ ብምውጋድ ነቲ ከተማ ክኽፈት ድልው ምህላው እውን ኣብቲ ዝወፀ መግለፂ ሓቢሩ ኣሎ። ብመሰረት ኣብ ኖርዌይ ትሕተም ዓባይ ጋዜጣ ቬጌ መንግስቲ ኣብ መወዳእታ ዝሰሙን ነታ ከተማ ክኸፍታ ብምባል ጋዜጣዊ ዋዕላ ክዕድም ይዳሎ ከም ዘሎ ሓቢሩ ከም ዘሎ ክፍለጥ ተኻኢሉ ኣሎ። ገለ ሒዳት ስጉምትታት ይተርፈና ከም ዘለዋ ኣብዚ ሕጂ እዋን ናይ ሕማም መልቀቂ ፍቓድ እዩ ካብቲ ለበዳ ንላዕሊ ዝዓበየ ሽግር ኮይኑ ዘሎ ክብል ጆንሰን ነታ ጋዜጣ ብዝሃቦ ሓበሬታ ኣመልኪቱ ኣሎ። ዋና ከተማ ኖርዌይ ኦስሎ ተኸፊታ ካብቲ ርሕቀት ካብ ምሕላው ዝብል ሕጊ ክናገፍ ብሃንቀውታት ዝፅበዩ ምህላዎም እምንቶ ከም ዘለዎ እውን እታ ጋዜጣ ብዘውፅአቶ ሓተታ ኣስፊራ ከም ዘላ ፍለጥ ተኻኢሉ ኣሎ። እንተኾነ ግን እዚ ብሕማም ምክንያት ዝግበር ዘሎ ብኩራት ኣብ ቀጻሊ ሽግር ይክበልና ኣሎ ዝብል ሸቕላ ከም ዘለዎ ከይጠቐሰ ከም ዘይሓለፈ እቲ ጋዜጣ ብዝዘርግሖ ሓበሬታ ኣረጋጊጹ ኣሎ። تكتاتلو زلهم هارموني ميديايو زدحرزي حصير كونتات ايرن كالوت مفالتن ناب حصرت زيناتات كسغاغركم مسانا صنحو زحكوس بسرات ننببت مصحف اب حقنيا زانتا استمركوست حداس مصحف اب ليبيعت انيسه نايتا اب ليبيا كبيد عمد زغاط امامن اسي وينتا ولدغرغشن مسات زانتا ان مصحف اب ليبيعت انيسه قريب الله اب ليبيا 10 شوعات غزي عمد اغاطيمني اتزسن بدن دسكاكن زانتايكن اوروبا مساتو خيغاطيم مازت راي زانتا نايتي كبدي سببات تمرعيو نب اوروب ابزأتوا غولن ستيتي اما زرقبه من اسي سمره حبت سلاسي مهار زانتون ام مصحف اب ليبيا انيسه بسحب الجبابن انطلط قلب زخوننا صحفه تخشينو انه تداليو يكرمكايو انا كبدي سببات تمرعي نشو ودن مسأتوا تاغالغن ابدي سببا كاب كال ودت انساخ مزبصت يا نغيراتن زانتاناي تاغوال 21 عمت ميلاد تقلاين دحر حلفتا استرخبه اقرامي مستيرن عم مصحف اب ليبيعت انيسه كترخبو ويخم بتقدم حجي تمرعون نبا زانتا هيلن كالق مهارة صحفات بمقرب انفلطو تصقى برهان قويتو ام تدريسا
ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ ዝተፈላለዩ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ የጠኒሰ ነዛ መጽሓፍ ንምውናን በዝስዕብ ኣድራሻ ተወቀሱ ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ የጠኒሰ ኣምባሳደር ሃገረ ሩስያ ኣብ ሕብረት ኤውሮጳ ሃገሩ ቅልውላዊ ዩክሬን ዲፕሎማስያዊ ፍታሕ ክርከብ እዩ ኢላ ብጽኑዕ ከም ተኣምን ኣገልግሎት ዜና ቢቢሲ ብዝሃቦ ቃል ገሊጹ ሞስኮ ንዝኾነ ሃገር ናይ ምውራር ውጥን የብላን ዝበለ ቭላድሚር ቺዞቭ እንተኾነ ግና ሩስያ ናብ ኩናት ክትኣቱ ዝግበር ዘሎ ምትኹታኽ ደው ክብል ከም ዘለዎ ክብል ኣጠንቂቑ ከም ዘሎ እቲ ሓበሬታ ኣረጋጊጹ ብሰንኪ ቅልውላዊ ዩክሬን ኣብ ዝሓለፈ ሶኒ ሶሉስ ከቢድ ዲፕሎማስያዊ ማራቶን ክካየድ ምጽንሑ ካብ ኣህጉራዊ ኤውሮጳ ዝወፀ ጸብጻባት ከም ዘመልክቱ ተሓቢሩ ኣሎ ሩስያ ኣብ ዶብ ዩክሬን 100,000 ዝግመት ሰራዊት እኳ እንተጸግዐት ነታ ሃገር ናይ ምውራር ምንም ውጥን ከም ዘይብላ ክትክሕድ ከም ዝጸንሐት እንተኾነ ግን ኣሜሪካን ገለ ሃገራት ምዕራብን ዝውራር ሩስያ ኣብ ዝኾነ መዓልቲ ክኽሰት ከም ዝኽእል ብምእማት ክጠንቀቓ መጽንሐን ዝዝከር እዩ ሓያሎ ታሪኻዊ ቅርስታት ናይታ ኣፍሪቃዊት ሃገር ዝኾነት ኢትዮጵያ ኣብ ከም ኢቤይን ኣማዞንን ዝበሉ ናይ ኢንተርኔት መርበባት ዕዳጋ ንመሸጣ ቀሪቦም ከም ዘለዉ ጸብጻባት ኣረጋጊጾም እዞም ካብ ኢትዮጵያ ዝተወስዱ ከም ዝኾኑ ዝተገልጹ ቅርስታት ካብ ቀረባ እዋናት ጀሚሮም ኣብ ናይ ዕዳጋ ድሕረ ገጻት ሕሱር ብዝበሃል ዋጋ ይሽየጡ ከም ዘለዉ መራኸብቲ ብዙሓን ዓለም ይጽብጽቡ ኣለዉ ካብዚኦም ቶም ዝበዝሑ ኢቤይ ኣብ ዝተባህለ ድሕረ ገጽ ተዘርጊሖም ከም ዝተረኣዩን ሃንደበት ኣብዚ እዋን እዚ ብዙሓት ቅርስታት ናብ ዕዳጋ ምውፅኦም ምናልባት ኣብ እዋን ኩናት ፈደራል መንግስትን ትግራይን ዝተሰርቁ ክኾኑ ይኽእሉ እዮም ዝብል ጥርጣረ ኣልዒሉ ኣሎ ነቲ ብሰሜን ኢትዮጵያ ዝተወልዐ ኩናት ስዒቡ ኣብ እቲ ኩናት ዝተሳተፉ ኣካላት ኣብ ማእከላት ሃይማኖት ምስልምናን ክርስትናን መጥቃዕቲ ከም ዝፈጸሙ ተገሊጹ ምንባሩ ዝፍለጥ ኮይኑ ብተወሳኺ ጥንታዊ ቅርስታት ከም ዝተዘረፉ እውን ተሓቢሩ ነይሩ እዩ ኣብዚ ጉዳይ ኣገልግሎት ዜና ቢቢሲ ካብ በዓል ስልጣን መጽናዕትን ሓለዋን ቅርሲ ፈደራል መንግስቲ ንምርካብ ዝገበሮ ፈተነ ንግዚኡ ከም ዘይሰመረን ኣብዚ ዛዕባ እዚ ቢቢሲ ኒውስ ደይ ዘዘራረቦ ተመራማሪ ቋንቋ ታሪኽን ምሩቕ ዶክተር ዩኒቨርሲቲ ሃምቡርግን ሓጎስ አብርሃ ኣብ እዋን እቲ ኩናት ካብ ብዙሓት ገዳማትን ኣብያተ ክርስቲያናትን ትግራይ ቅርስታት ከም ዝተዘረፉ ኣረጋጊጹ ይብል ካብቶም ዝተዘርፉ ቅርስታት ገሊኦም ጥንታውያን ካብ ካልእ ዘይርከቡን ከም ዝኾኑ ዝገለጸ ዶክተር ሓጎስ እቶም ቅርስታት ዝሽየጥሉ ዘለዉ ዋጋ ኣዝዩ ሕሳር ዝበሃል ከም ዝኾነ እውን ተዛሪቡ ከም ዘሎ ኣገልግሎት ዜና ቢቢሲ ኣብ ዘርግሖ ዜና ኣረጋጊጹ ኣሎ እቲ ሓቂ ብምዝራብን ሓሶትን ብምዝራብን ዘለሊ መሳርሒ ኣብ ተግባር ከም ዝወዓለ ክፍለጥ ተኻኢሉ ኣሎ ፕሮፌሰር ያኢል ሃንየን ኣብ ጸጋማይ ክፋል ናይ ሰባት ገጽ ንኣሽቱ መሳርሒታት ብምልጋብ ነቲ ፈተነ ተካይድ ከም ዘላ ካብ ለንደን ዝወፀ ሓበሬታ መልኪቱ ኣሎ ነቲ ፈተነ ኣብ ዝካየደሉ ዘሎ እዋን ዓይንኻ ብምዕማት ቋሕሰም ብምባልን ፍሽኽ ብምባልን ዝብሉ ትእዛዛት እንዳሰማዕካ ጽቡቕ ወይ ሕማቕ ሓሳቡ ምዃንካ ክንፈልጥ ኢና ክትብል ነቶም በቲ ቴክኖሎጂ ዝፍተኑ ሰባት ትዛረቦም ከም ዘላ እቲ ሓበሬታ ኣረጋጊጹ ኣሎ ፕሮፌሰር ሃንየን ምስ መሳርሕታ ፕሮፌሰር ዲኖ ሊቪ ብምዃን እትመርሖ ኣብ ዩኒቨርሲቲ ተልኣቪቭ ዝርከብ ጉጅለ ከም ዝኾነን ነዚ ከዓ ሓሶት ዝፈልይ መሳርሒ የምዕብል ከም ዘሎ ክፍለጥ ተኻኢሉ ኣሎ እቲ ሜላ ክልተ ዓይነት ሓሶት ዝዛረቡ ወይ ከዓ ሓሶት ዝገልጹ ሰባት ፈልዩ ከም ዝፈልጥ እቶም ተመራመርቲ ከም ዝገለጹን እቲ ሓደ ነቶም ሓሶት ዝዛረቡ ከለዉ ከይፈተው ሸፋሽፍቲ ዓይኖም ክንቀሳቐስ ዝግደዱ ዘቃልዕ ክኸውን ከሎ እቲ ካልኣይ ድማ ነቶም ንምንቅስቓስ ከንፈሮም ክቆጻጸሩ ዘይክእሉ ዝፈልይ ከም ዝኾነ ተፈሊጡ ኣሎ زمهزو حدش متجبر السوفت وير زختلو مسرح حاسات عم فلاي 73 ميتاوي تعود كوينو خمزلو تي توم مصنعت زكايدو زلو مهورات قليص مالو حاسات كتزارب كتفتن كلخات بقدامነት ካብ እትገብሮ ነገራት እቲ ሓደ ንግብረ መልሲ ሰብነት ካብ ትሓብእ ምፍታን ከም ዝኾነ ድሮ ተረጋጊጹ ከም ዘሎ ክፍለጥ ተኻኢሉ ኣሎ እዚ ንዝተፈላለዩ ኣካላት ወድሰብ ብምንቅስቓስ ወድሰብ ብምምርማር ሓቅን ሓሶትን ኣብ ምዝራብ ዝፈልይ መሳርሒ ኣብ ቀረባ ግዜ ወግዓዊ ኮይኑ መሳርሒ ናይ መላእ ዓለም
ምርመራታትን ካልኦት ተግባራትን ክውዕል ከም ዝኾነውን እቶም ተመራመርቲ ከም ዝገለጹ እቲ ዝወጽእ ሓበሬታ አረጋጊጹ ኣሎ ዝኸበርኩም ተኸታተልቲ ሚድያ ሃርሞኒ ንሎሚ ዝተዳለወ ናይ ዜና መሰናዶ በዚ ወዲእና ኣለና ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ ቀዳመ ሰንበት ጽቡቕ ናይ ዕረፍቲ ግዜ ክኾነልኩም እንዳተመነኹ ብሽም ኩሎም ኣብ ስቱዲዮ ሃርሞኒ መሳርሕተይ ንመከታተልኩም እንዳመስገንኩ ናይ ሎሚ ዜና በዚ ተወዲሎ በዚ ክፍለየኩም እየ ደሓና ምሲ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ